ሰላም ሰላም ክቡራት ተኸታተልቲ፣ ሎሚ መዓልቲ ከዓኒ ናይ ጃክ ማን ቪድዮ ሒዘልኩም መፂአ ኣለኹ። መንእሰያት ህይወቶም ብኸመይ ከም ዝመርሑ፣ ዓወት ከመዝግቡ ዝምህረላ ቪድዮ እያ። ቀዳማይ፣ ካብ ውድቀትካ ምምሃር። ጃክ ማን ኣብ ህይወቱ ብዙሕ ግዜ ከም ዝወደቐ ኣብ ትምህርቲ ይኹን ስራሕ ምድላይ ይገልጽ። እንተኾነ ግን ውድቀት መወዳእታ ዘይኮነስ ክፍሊ ናይቲ ጉዕዞ ምዃኑ ይዛረብ። ልክዕ ከም ብሽክለታ ክትመሃር ከለኻ ከም እትወድቕ፣ ኣብ ህይወት እውን ወዲቕካ ምትሳእ ክትላመድ ኣለካ። ካልኣይ፣ ምኽንያት ምድላይ ደው ኣብል። ንዝደለናዮ ምኽንያት ድኹም ኩነታት ንመንግስቲ፣ ንመምሃራን ወይ ንኻልኦት ሰባት ምውቃስ ጠቕሚ የብሉን። ዕድልካ ካብ ተማርር፣ ግዜኻ ካብ እተጥፍእ፣ ንህይወትካ ዝቕይር ስራሕ ጀምሮ። ሓላፍነት ናይ ህይወትካ ባዕልኻ ውሰድ። ሳልሳይ፣ ኩሉ ግዜ ምምሃር። ህይወት ልክዕ ከም ኦም እያ። እታ ኦም ምዕባይ ምስ ተቋርጽ ትመውት እያ። ስለዚ ንዘለካ እዋን ኣብ ሓደ ቦታ ደው ኣይትበል። ትማሊ ዝነበርካ ሰብ ሎሚ ክትከውን የብልካን። ኩሉ መዓልቲ ሓደ ሓድሽ ነገር ክትመሃር ኣለካ። ራብዓይ፣ ጥንቃቐ ምረጽ። ምስ ሰነፋት ሰባት እንተውዒልካ ንስኻ እውን ሰነፍ ትኸውን። ምስ ብሉጻትን ንፉዓትን ሰባት እንተውዒልካ ድማ ካብኣቶም ትመሃርን ትምዕብልን። ስለዚ ምስ መን ግዜኻ ተሕልፍ ኣለኻ ኢልካ ሕሰብ። ሓሙሻይ፣ ጥዕናን ገንዘብን። ገንዘብ ግና መንእሰይ እንከለኻ ገንዘብ ምውህላል ምጥቃም። ጥዕና ንነብስኻ ሓልዋ። ሃብታም ምዃን ጥዕና እንተዘይብልካ ዋጋ የብሉን። ጥዕና እዚ ዝዓበየ ሃብቲ እዩ። ሻዱሻይ፣ ብልሒ እምበር ጉልበት ጥራሕ ኣይኮነን። ንሓደ ዕማም ምስራሕ ጉልበት ጥራይ ምጥቃም እኹል ኣይኮነን። ግዜ ወሲድካ ብኸመይ ብዝቐለለ መገዲ ከም ዝሰርሖ ክትሓስብ ክትውጥኖን ኣለካ። ሻውዓይ፣ ሕጂ ጀምር። ብዙሓት ሰባት ኩሉ ነገራቶም ምስ ተማልኣለይ ክጅምር እየ ኢሎም ይጽበዩ። ፍጹም ዝበሃል ግዜ ስለ ዘየለ ግን ሕልምኻ ንምስራሕ ካብ ሎሚ ጀምር። ጃክ ማን ዓሊባባ ክጅምር ከሎ ሰባት ጽሉል ኢሎምኒ ነይሮም። ንሱ ግን ብልሒ ስለ ዝኣምን ሰሪሕዎ። ብሓጺሩ መልእኽቱ ተስፋ ኣይትቑረጽ፣ ካብ ጌጋታትካ ተመሃር፣ ጽባሕ ዘይኮነስ ሎሚ ለውጥኻ ጀምር ዝብል እዩ። መንእሰይ ከለኹ ብዙሕ ወዲቐ ፈሺለ እየ። ኣብ ትምህርቲ ወዲቐ፣ ስራሕ ንምርካብ ፈተና ወዲቐ፣ ሃርቫርድ ዩኒቨርሲቲ ንምእታው እውን 10 ግዜ ፈቲነ ወዲቐ። ሎሚ ግን ኣብዚ ኣለኹ። ስለምንታይ? ምኽንያቱ ኩሉ መዓልቲ ብዛዕባ ህይወተይ ይሓስብ ስለ ዝነበርኩ። ንዓይ ክሓተኩም፣ ብዛዕባ ህይወተይ ኩሉ መዓልቲ ትሓስቡ ዲኹም? ወይስ ትትንስኡ፣ ናብ ትምህርቲ ትኸዱ፣ ዕዮ ገዛ ትሰርሑ፣ ኣብ ሞባይልኩም ግዜ ተሕልፉ፣ ድሕሪኡ ደቂስኩም ነዚ ትደግምዎ? እዚ ጥራይ እንተ ጌርኩም፣ ሓደ መዓልቲ ህይወትኩም ከተሰንብደኩም እያ። ግን ብጽቡቕ ነገር ኣይኮነን። ኣብ መጻኢ ዕዉታትን ሕጉሳትን ብርእስኹም ክትበጽሑ እንተደሊኹም፣ ሎሚ ብዛዕባ ዕብየትኩም ክትሓስቡ ጀምሩ። ሎሚ ዘለኻዮ ሰብ ልክዕ ከምቲ ትማሊ ዝነበርካዮ ሰብ እንተኾይንካ፣ ግዜኻ ተባኽን ኣለኻ። ዕብየት ማለት ኩሉ መዓልቲ ሓደ ሓድሽ ነገር ምምሃር ማለት እዩ። ዓለም ብፍጥነት ትጓዓዝ ኣላ። ንስኻ ኣብ ሓደ ቦታ ደው እንተልካ፣ ንድሕሪት ትምለስ ኣለኻ ማለት እዩ። ብዛዕባ እዚ ሕሰብ። ሓንቲ ኦም ምዕባይ ኣይተቋርጽን እያ። ኩነታት ኣየር ሕማቕ እንተኾነ፣ ጨናፍራ እንተተቖረጸ እኳ፣ ንኽትዓቢ መንገዲ ትረክብ እያ። ንስኻትኩም እውን ከምዛ ኦም ክትኮኑ ኣለኩም። ሓድሽ ነገር ተመሃሩ። ርእስኹም ፍለጡ፣ ምምሕያሽ ኣይተቋርጹ። ዕብየት ካብ መጽሓፍ ጥራይ ኣይመጽእን እዩ። ካብ ተመክሮ፣ ካብ ጌጋታት፣ ከምኡ እውን ሓደሽቲ ነገራት ካብ ምፍጻም እዩ ዝመጽእ። ሓድሽ ነገር ንምፍጻም ትፈርሑ እንተኾይንኩም፣ ንዕብየት ትፈርሑ ኣለኹም ማለት እዩ። ገሌኻትኩም ንግዲ ክትጅምሩ ትደልዩ፣ ግን ንውድቀት ትፈርሑ። ገሌኹም ክእለትኩም ከተመሓይሹ ትደልዩ፣ ግን ንምልምማድ ሰነፋት ኢኹም። ከምዚ እንዳሓሰብኩም ከመይ ኢልኩም ትዓብዩ? ኩሉ መዓልቲ ንርእስኹም ሕተቱ። ሎሚ እንታይ ተማሂረ? ከመይ ተመሓይሸ? መልሲ እንተዘይብልኩም፣ ሓንቲ መዓልቲ ኣባኺንኩም ኣለኹም። ብዙሓት መዓልታት እንተ ኣባኺንኩም ድማ፣ መጻኢኹም ተባኽኑ ኣለኹም። ብዙሓት መንእሰያት ምኽንያት ምድላው ይፈትዉ። መምህር ስለ ዘይትፈትወኒ ወዲቐ፣ ብርከይ ስለ ዝተሰበረ ዕዮ ገዛ ኣይሰራሕኩን፣ መንግስቲ ሕማቕ ስለ ዝኾነ ክዕወት ኣይክእልን እየ። ሓደ ምስጢር ክነግረኩም። ዓለም ብዛዕባ ምኽንያታት ግዲ የብላን። ህይወት ተራር እያ። ደው ኢሉ ንዓኻ ድዩ በል ከዐርየልካ ዝብል የለን። እንተወዲቕካ መጻኢኻ ዘተንስኣካ ሰብ የለን። ባዕልኻ ጥራይ ኢኻ ክትለዓል ዘለካ። ዕዉት ክትከውን እንተደሊኻ ሰባት ምውቃስ ግደፍ። ንመጻኢኻ ሓላፍነት ውሰድ። እወ፣ ሓሓሊፋ ህይወት ፍትሓዊት ኣይኮነትን። ብዘይካ ጌጋኻ ጸገማት ከጋጥም ይኽእል እዩ። ግን ምስቲ ኩነታት ምልማድ ክትክእል ኣለካ። ህይወት ሕማቕ ካርታ እንተሂባትካ፣ ነታ ካርታ ብጽቡቕ ከመይ እትወጸላ ተመሃር። ምምራር ንዘለኻዮ ኩነታት ኣይቅይሮን እዩ። ስራሕ ግን ይቕይሮ እዩ። ንዝቐለለ ምኽንያት ከተቕርብ ከለኻ፣ ደው ኢልካ ሕሰብ። እዚ ምኽንያት ይሕግዘኒ ድዩ ወይስ ደው የብለኒ ኣሎ? ምኽንያት ምድላው ደው ኣቢልካ ስራሕ ምስ እትጅምር፣ ህይወትካ ክትቅየር ክትርኢ ኢኻ። ብዙሓት ሰባት ንውድቀት ይፈርሑ። ግን ሓደ ዘስሕቕ ነገር ክነግረካ፣ እንተዘይወዲቕካ ፈጺምካ ኣይትዕወትን ኢኻ። ውድቀት መወዳእታ ዘይኮነስ ክፍሊ ናይቲ ጉዕዞ እዩ። ኩሉ ውድቀት ሓደ ነገር ይምህረካ እዩ። ብሽክለታ ምዝዋር ክትመሃር ከም ዘለኻ ሕሰብ። መጀመርታ ትወድቕ፣ ካልኣይ ግዜ ትወድቕ፣ ሳልሳይ ግዜ ጌና ትወድቕ። ኣብ ሓሙሻይ ግዜ ግን ሚዛንካ ምሕላው ትጅምር። ድሕሪኡ ብጽቡቕ ትዝውር። ህይወት እውን ከምኡ እያ። ንቕድሚት ገጽካ ውደቕ። ንዝቕጽል ኣብ ሓደ ነገር ምስ እትወድቕ ኣይትዛተ። ፍሽኽ ኢልካ፣ "ጽቡቕ፣ ሓደ ነገር ተማሂረ" በል። ምኽንያቱ ምምሃር እንተቐጺልካ፣ ውዒልካ ሓዲርካ ክትዕወት ኢኻ። ብዙሓት ሰባት ሃብታማት ክኾኑ ይሓልሙ፣ ግን ገንዘብ ንስኻ ጠቓሚ ሰብ እንተዘይኮንካ ዘሰልቹ እዩ። ዓወት ማለት ክንደይ ገንዘብ ኣለካ ማለት ኣይኮነን፣ ክንደይ ዋጋ ኣለካ ማለት እዩ። ዕዉት ክትከውን እንተደሊኻ ጠቓሚ ኣብ ምዃን ኣተኩር። ጸገማት ምፍታሕ ንሰባት ሓግዝ። ንዓለም ዘመሓይሻ ነገር ፍጠር። ጠቓሚ ሰብ ምስ እትኸውን ዓወት ባዕሉ ክስዕበካ እዩ። ንዓለም ብዙሕ ዋጋ ምስ እትህባ ብዙሕ ዓወት ክትረክብ ኢኻ። መሓዙትካ ኣርእየኒ መጻኢኻ ክነግረካ። ምስ ሰነፍ ሰብ ግዜኻ ተሕልፍ እንተኾይንካ ንስኻ እውን ሰነፍ ክትከውን ኢኻ። ምስ ኣሉታዊ ሰባት ትውዕል እንተኾይንካ ኣሉታዊ ምሕሳብ ክትጅምር ኢኻ። ምስ መስተውዓልትን ሰራሕተኛታትን ኣወንታውያንን ሰባት ምስ እትኸውን ግን ከምኣቶም ትኸውን። መምሃራን ድለዩ፣ ዘሰልጥነኩም ድለዩ፣ ካብ ዘለኻዮ ክትበልጽ ዝደፋፍኣካ ሰባት ርኸብ። ኣብ መወዳእታ ንስኻ እቶም እተሕልፎም ሰባት ኢኻ ትመስል። ስለዚ ብጥበብ ምረጽ። ኣብ ዓለም እቲ ዝበለጸ በሊሕ ሰብ ክትከውን ትኽእል ኢኻ፣ ግን ብኸመይ ከም እትረዳዳእ እንተዘይተማሂርካ ክእለትካ ዋጋ የብሉን። ብዙሓት መንእሰያት ምዝራብ ጥራይ ይመስሎም። ኣይኮነን ማለት ሰባት ከም ዝርድኡኻ ምግባር እዩ። ጽቡቕ ጌርካ ምስማዕ፣ ብግልጺ ምዝራብ፣ ንርእስኻ ከመይ ጌርካ ከም እትገልጾ ምምሃር ማለት እዩ። መራሒ ወይ ነጋዳይ ክትከውን እንተደሊኻ ንሰባት ምስማዕ ተመሃር። መጽሓፍ ኣንብብ፣ ኣብ ቅድሚ ህዝቢ ምዝራብ ተላመድ። ተሪር ስራሕ ኣገዳሲ እዩ፣ ግን ብዘይ ምሕሳብ ተሪር ስራሕ ምስራሕ ግን ምብኻን እዩ። ንኣብነት ክልተ ሰባት ኦም ከልምጹ ክቖርጹ ይደልዩ ነበሩ። እቲ ቀዳማይ ፋስ ሒዙ ብቐጥታ ምቑራጽ ጀመረ። እቲ ካልኣይ ግን ን30 ደቓይቕ ነታ ፋስ ይስሕላ ነበረ። ድሕሪኡ ምቑራጽ ጀሚሩ። መን እዩ ቀልጢፉ ዝውድእ? እቲ ካልኣይ ሰብ ምኽንያት ብበሊሕ ስለ ዝሰርሕ፣ ግዜ ስለ ዝድልብን ተሪር ስራሕ ጥራይ እኹል ኣይኮነን። ምሕሳብ፣ ውጥን ምውጻእን ተምሃር። መንእሰያት ክሳብ ትረክቡ ብዛዕባ ገንዘብ ይሓስቡ። ብዙሕ ገንዘብ ምስ ረኸቡ ክእክቡ፣ ሴቭ ክገብሩ እየ ይብሉ። ግን ነዚ ክርድኡ ከለዉ ድሮ ባዶ ኢዶም እዮም ዘለዉ። ሎሚ ሒደት ገንዘብ ምቕማጥ እንተጀሚርኩም ድሕሪ 10 ዓመት ዓቢ ነገር ክትህልወኩም እዩ። ኣብ ዘይትደልይዎ ነገር ገንዘብ ኣይተባኽኑ። ብዛዕባ ገንዘብ ኢንቨስትመንት ተምሃሩ። ብዙሓት መንእሰያት ጥዕና ናይ ኣረጋውያን ጉዳይ እዩ ይብሉ። ግን ሓደ ነገር ክነግረኩም፣ ሎሚ ንነብስኹም እንተዘይሓሊኹም ጽባሕ ኣብ መጻኢ እቲ ሰብእነት ክቐጽዓኩም እዩ። ብጽቡቕ ተመገቡ፣ ስፖርት ስርሑ፣ እኹል ድቃስ ደቅሱ። ጎዳኢ ነገር ናብ ሰብነትኩም ኣይተእትዉ። ጥዕና ዘለዎ ሰብነት ጸዓት ይህብ። ሕልምኹም ንምስራሕ ድማ ርእሰ ተኣማንነት ይሃልወኩም። ክንዳይ ሃብታም እንተኾይንካ ክትሕጎሰሉ ዓራት ሒዝካ እንተለኻ እንታይ ይጠቕመካ? ጥዕና እቲ ናይ ሓቂ ሃብቲ እዩ። ንእሽተይ ከለኹ ዓባይ ኩባንያ ክምስርት ሓሊመ ነይረ። ሰባት ግን እንታይ ከም ዝበሉኒ ትፈልጡ ዲኹም? ጃክ ጽሉል ኢኻ፣ ንስኻ መምህር እንግሊዝኛ ኢኻ ኢሎምኒ። ንዓኣቶም ሰሚዐ ነይረ እንተዝኸውን ሎሚ ድኻ ምኾንኩ ነይረ። ግን ኣይሰማዕክዎምን፣ ብሕልመይ ስለ ዝኣመንኩ ሰሪሐዮ። ኩም ናትኩም እዩ። ካልእ ሰብ ኣይርድኣልኩምን እዩ። ገለ ሰባት ክስሕቁልኩም እዮም፣ ገለ ክጠራጠሩልኩም እዮም። ንስኻትኩም ግን ምኻድኩም ቀጽሉ። ምኽንያቱ ኣብ መወዳእታ እቶም ብሕልሞም ዝኣመኑሉ ጥራይ እዮም ናብ ሓቂ ዝቕየሩ። ህይወት ሓጻር እያ። ሓደ መዓልቲ ንድሕሪት ገጽኩም ጠሚትኩም ብሓቂ ይነብር ነይረ ወይስ ዝናዋዕ ጥራይ እየ ነይረ ኢልኩም ንርእስኹም ክትሓትዎ ኢኹም። እዛ ሕቶ ንስኻትኩም ጥራይ ኢኹም ክትምልስዋ ትኽእሉ። መልሱ ድማ ኣብቲ ሎሚ እትገብርዎ ምርጫ ይውሰን። እቶም እተድንቕዎም ዓበይቲ ሰባት፣ ነጋዶ፣ ሳይንቲስት፣ ሙዚቀኛታት፣ ስፖርተኛታት ሓደ ንግሆ ተሲኦም ብድንገት ዓበይቲ ዝኾኑሉ ኣይኮኑን። ብዛዕባ ህይወቶም ኩሉ መዓልቲ ይሓስቡ ነይሮም። ውጥን ኣውጺኦም ቃልሲ ገይሮም። ካብ ውድቀቶም ተማሂሮም ነገራት ክተሮም ከሎ ከኣ ንቕድሚት ይስጉሙ ነይሮም። እምበኣር ትዓብዩ ዲኹም ዘለኹም? ትመሃሩ ዲኹም ዘለኹም? ሓላፍነት ትወስዱ ዲኹም ዘለኹም? ጠቐምቲ ዲኹም? መሓዙትኩም መን? ጥዕናኹም ትሕልዉ ዲኹም? ትሓልሙ ዲኹም? ነዛ ሎሚ ክትሓስቡላ እንተጀሚርኩም መጻኢኹም ብሩህ እዩ። ተስፋ ኣይትቑረጽ። እንተፈቲኹማ ሼር፣ ላይክ፣ ሳብስክራይብ ኣይትኾና ኢኹም።